ቁም ነገር ደሊኹም ናብ ዕዳጋ መቐለ ለመጻኹም ብምሉእኹም እንኳዕ ዳሕና መጻኹም እዚ ዕዳጋ መቐለ እዩ ስለዚ ልሙዓንቲ ናይ ገዛ መስርሒ ኣቑሑ ኣብ ሲሚንቶ ቴንዲኖ ሓደሽቲ ለውጥታት ዋጋ ወፅኦም እዩ ስለዚ ቅድሚ 3-4 መዓልቲ ለቕርብልኩም ሓደሽቲ ለውጢ ተገይርኒዮ ማለት እዩ ስለዚ ክንደይ ተተበፅሕ እዩ ተይልኩም ለላ ሓቢርና ንሪኢና ማለት እዩ ስለዚ ኩሉ ግዜ ምለኩም ላይክና 500 ሰብስክራይብና ለላ 7700 እከባቢ በፅሕና ኢና ስለዚ 8000 ንክንኣቲ ኩልኩም ሰብስክራይብ ገሩ ቻናል እዚ ናብ ቁም ነገር ደለይቲ ካልኦት ሰባት ንክኸድ ኩልኩም ሰብስክራይብ ናገርኩም ቻናል እዚ ንክዓቢ ድጋፍኩም ኣጠናኽሩ ማለት እዩ ስለዚ ብዙሕ ወግዒ ለብዝሕ ለኹት ኮይና ኣብ ኮሜንት ነገርኒ ተለይ ኮይና ናብ ጉዳይና ንሓልፍና ማለት እዩ ንቐጥ ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ንረአ ኸዚ ስለዚ በዓል 8 እውን ንረአ ዘለና በዓል 8 ብዝኸ ሰዓት 7-9 እናተሸጠ ይርከብ በዓል 8 7-9 በዓል 10 ድማ 1220 በዓል 12 ድማ 1760 በዓል 14 ድማ 2400 ስለዚ ካብ በዓል 8 ክሳብ 16 ለሎ ናልሙዓንቲ ሓድሽ ዋጋ እዩ እዚ ንመስል ዋጋ ሒዝ ወፅንዮ ካብዛ ፕሮግራም ነቕርበላ በዓሉ ሓድሽ ዝተፈጠሩ ለውጥታት እኒው ስለዚ ኣብ ናጋ ፕሮግራሚ ወይ ኣብ ሶኒ እናቕርቦ ፕሮግራሚ ደጊማ ከምፀልኹም ማለት እዩ ስለዚ ገዛ ተሰርሐለኹም ሰባት ከዚ መዓልቲ ከይተፀበኹም ተለይልኹም ናብ ምስራሕ እተዩ ማለት ናብ ኮንስትራክሽን ኣቑሑ ብቐረፅ ብተፈላለዩ ነገራት ናዛ ዓዲ ዝኣ ነገር ናትፈላለዩ ስለዝርከብ ተለይልኹም ናብ ምስራሕ ተኣትዩ ልብል ምኽርኒ ማለት እዩ ስለዚ ቀፂለ ልሕፈኩም ከዚ ናብ ናይ ሲሚንቶ ዋጋ እዩ ሲሚንቶ ክንደይ እኒኦ ልብል ድማ ምርኣይ ንቐፅል ሲሚንቶ ኣብዚ ሰዓት እናተሸጠሉ ዝርከብ ዋጋ 150 እዩ 150 ኢሎም መዓንቲ ሒዙ ዋጋ ወፂንዮ ማለት እዩ ሲሚንቶ 150 ካብ መኪና ካብ ባዕሎም ኩፖን ገዚኹም ወይ ድማ ብግሩፕ ኮንኩም ትገዝኡ ሰባት ተሃሊኹም ግን ኩሉ ግዜ ሃምልለኩም ብውሽጢ መስመር ተጥይቁኒ 6-7 ኮይንኹም ተውፃእ ተሃሊኹም ወይ ተውፅኡ ተሃሊኹም ኣነ ገዚኣ ሓሪፍ ዝኾነ ዋጋ ናብ ተፈላለዩ ከተማታት ትግራይ ክልኸልኩም ይኽእል እያ መብዛሕትኦም ሰባት ግን ንንእሽተይ ን50 ኩንታል ን100 ኩንታል ኣለኹም ብውሽጢ ሰባት ትጥይቁኒ ኢኹም እዚ ግን እንታይ መሲልኩም ኣብዚ ሰዓት ነዳዲ ምስትለይመላዩ ትራንስፖርት ብጣዕሚ ከውደኩም ሰልኸል ንእሽተይ ና ነዳዲ ኩነታት ስካዕ ልፍታሕ ንእሽተይ ትፅበዩ ልብል ምኽርኒ ማለት እዩ ግን ሓድሽ ለውጢ ተገይሩ ወይ ድማ ናይ ፅዕነት ትራንስፖርት ምቕናስ ነገር ተፈጢሩ በዓል የብዛ ፕሮግራም እዚኣ ከቕርበልኩም ያ ሸዓ ፅዒንኹም ንዓድኹም ትልእኹ ኢኹም ማለት እዩ ስለዚ እዚኣ ትመስልና ሲሚንቶ ዋጋ ከዚ ኸ ናብ ቀፂልና ኸ ናብ ናይ ብሉኬት ዋጋ ክንደይ እኒኦ ልብል ድማ ምርኣይ ንቐፅል ብሉኬት እውን ንርኢ ዘለና ኣብ ቀፃሊ ወይ ድማ ብዛዕባ ናብ ብሉኬት ማሽን ፕሮግራም ክሰርሐልኩም እየ ብዙሓት ሰባት ናብ ብሉኬት ማሽን ደሊኹም ብውሽጢ መስመር ትጥይቁኒ ኢኹም ስለዚ ብሉኬት ማሽን ገዚኤ ወይ ለላ ናብ ተፈላለዩ ከተማታት ትግራይ ከብፅሕልኩም ትደልዩ ሰባት ኣሊኹም ከዚ ለኮንታክት ጎርኒ ብውሽጢ መስመር ተፈላለዩ ሰሪሖም ልለኣኹ እኒኦ እዮም ማሽናት ማኒፋክቸሪንግ ኣብ መቐለ ኣለዉ ናይ ሽምዓ ማሽን ናብ ብሉኬት ናይ ተፈላለዩ ማሽናት ስለዝስራሕ ኣሎ ካብ ናይ ባኒ ኬክን መስርሒ ማሽናት ጀሚሮም መልወሲ ተፈላለዩ ኣቕሓታት ስለዝስራሕ ኣሎ ገዚኤ ክልኸልኩም ትደልዩ ሰባት ኣሊኹም ብውሽጢ መስመር ነገሩኒ ኣብ ና ሶሉስ ፕሮግራሚ ግን ብዛዕባ ሶም ፕሮግራም ክሰርሐልኩም ክኾን እየ ማለት እዩ ስለዚ እዚ ብሉኬት ክንደይ እናተሸጠ ይርከብ ድማ ልብል ንርኢ ዘለና በዓል 15 ኣብ ዝኸ ሰዓት ንእሽተይ ወስኽ ይገብርሎ እዩ ከከም ቦታኹም ዋጋ ኣፈላላይ ይፈጥርሎ እዩ ግን ካብ 35 ጀሚሩ በዓል 15 እናተሸጠ ይርከብ በዓል 20 ድማ ክሳብ 37 ቅርሺ እናተሸጡ ይርከቡ በዓል 20 ማለት እዩ ስለዚ ትገዝኡ ተለኹም ቦታኹም እና ትደልዩም በዝሒ ብውሽጢ መስመር ትልእኹ እሞ ኣነ ምስታ ቦታኹም ህንደይ ከውፅሕዋ ሃምልኽእሉ ህንደይኸ ወዛደር ከውርድዎ ወይ ድማ ክፅዕንዎ ተለዉ ህንደይ ክውድእልኩም ሃምልኽእሉ ልብል ዝርዝር ዋጋ ክነግረኩም ሰንኽእል ስፔሲፊክ ዋጋና ትደልዩዎም በዝሕና እና ናበይ ቦታ ምዃኑ ልብል ነገር ብውሽጢ መስመር ንገርኒ ብዘን ዋጋ ሰን መሰረት ገይራ ዋጋ ክነግረኩም ካብ ዝልቕንስ እውን እዩ ብፍላይ ኣብቲ ዝስራሐሉ ብሉኬት ወይ ድማ ዝሽወጠሉ ቦታ ቀረባ ኣለኹም ቦታታት ኣሊኹም ብሰራሳይ ክልተይ ትረኽቡ ትኽእሉ ኢኹም እንድሕር ርሕቕ ዝበልኩም ትኾን ግን ክሳብ 35 ልዕልዩ ናደይ ወይ ኸዲ ማለት እዩ ከከም ርሕቐት ቦታኹም ስለዚ ናይ ብሉኬት እዚ ይመስል ናይ ሓሸዋ እናተፀርኸ ክንደይ እኒኦ ልብል ድማ ሓድሽ ዋጋ ንርኢ ተለና ሓሸዋ ኣብ ዝኸ ሰዓት ብኣየር ትመፅኡ ሰባት ኣሊኹም ክሳብ 54,000 እናተሸጠ ይርከብ ሓሸዋ ንሓደ ሲኖትራክ ማለት እዩ ደስ ዝብል ሓሸዋ ቆንጆ ሓሸዋ ب54,000 እናተሸጠ ይርከብ ንሓደ ሲኖትራክ ማለት እዩ እና ናይ ፀፀር ዋጋ እውን ብተመሳሳሊ ንመህደም ልኾን ፍሩይ ፀፀር ማለት እዩ እቲ ፀሊም ፀፀር ጻዕዳ ከይኾነ እቲ ፀልም ለለ ፀፀር ኣብ ዝኸ ሰዓት ዋጋኡ ክሳብ 34,000 እናተሸጠ ይርከብ ፀፀር ማለት እዩ
السون بأية مقصوات عليهم بي بتعمل يوسخون يتصرلا سلزي بأية زوريات حلف صوت عليهم بو واقع أنا كرهوكم يخليها بوزحات سوات لنا جوزو إلى خلوا يوم سلزي هذا عدة تتكلم تخونوا في لاي أم وش تمقلتهم خم تايت صبوا لهم تقول لهم جزيهم تتلو خلوا الحساوني إنه مالوتيو زي اليوم مسرنا على معانت برنامج للو حذر دري مالوتيو قربوا لكم تدلوا تخليوه جن أكمل تصحفوا لي بزعوانا يسوع برنامج صالح لكمي كوناي بولوفون كوناي سيراميك إننا كمنا يقرقر واجتات إننا تفلالي قماز لأوروم نروح برنامج كاو دقي ما قربوا لكم تدلوا نجار تخلي ويدما بزحات سوات تدلوا سوات تخليهم أو زغ ساعات أو درجة صحهم أو قرقرو وبولوفون أو ناجيبسن أطفالي درجة صحهم سوات تخليهم بوشت مسمار كونتاكت جورني وإلا لا أكون من صحفوا لي مالوتيو أنا بزع برنامج سو أدالك أقول لكم مالوتيو سلزي سب جزال لهم سب أو زغ ساعات تسرح لكم سوات تخليهم بتعميني ما تيمسلكم بتعمي أو زغ ساعات بزح سوي يسرح له بزح سوي لا نجزء نشط أبوتا سوري حللا أتريفو ناشط إيركب بزي كلكم تلقوا جن قدمي خناتات جزء ونرى بوتا أسرح ونرى جزء أو زغ ساعات مثل الواقع طريقة تلقى بتعمي سماي مدريو سلازي السخمون زعد زي أو زغ ساعات بزل الواقع صريحهم أغمي تخمو تصريحهم جزاهم دحر جزء بتعمي يخم ترفتخون منوني دحر حد عمت وخلت عمت له جزيات بتعمي ما ترفتخونكم تشتوت لهمكم بتعمي اللي على الواقع كتوت تدخل لهم سلازي جزء مسرح مالت بوتا جزء خمقمات بتشاكي هنا سرت سريتها بعلو كل نت أوبيلها ويدما حدي مخالد أني حاتونها بتعمي عاوي لخنا تغمي خاتوجنيلو السوون تأيو واجا جزهم كتمان تلو ويدما نبانك القاح توصل تدليهم ولا لسه جزءكم تدليهم بوتاهم بعلهم لنا بتعمي هتهديمو ويدما سرت سريتو للو advantage ليه دقم advantage سلازي زعدل زي لدقم ليس ليخونا جزهم مريت بتشاكا كفتب له جزيهم مسرح لتتجمروا لحش نجار تروحوا تقوليهم إنهم أمود أتاك نجاركم دل تعليو بوتا مجزأت دول سفات عليهم خزلة بعد مريت كاسو عكاري جيميرو كسب خلت ميتي خلت سكاو حمش ميت كاري ويدمان إنفستمنت دل سفات عليهم لنا سكاو سلست شح خلت شح كاري دلونيو سلازي مجزأت دول أو كتام قل سفات عليهم بوشت مسمر أنا أقول مالتيو كواي جزيو بزح سوي لترفع سلالو سخمو نايز عند زي تتكمل تكتخوني يكون مالتيو إننا نلو معانتي نبرن البرنامج جن أزي مثل أوقات البرنامج تبي سكع على مسكم جنا سلام نعخاتكم خندك عادي تصبحوا نتمنىه لايك شير سبسكرايب مقاركم تشيك جورو بفلاي أب تليجرام جروب تتلقوا لهم شير ناقوركم وإلا لا أب فيسبوك للي عرفتهم شير ناقوركم لهم زعد اللي زي تتكمل تنكخونو بخلو بس بيتسوكي بعسب لولو نجار واقع تتفلت نخلو تصبحوا إيمو زعد اللي تتأملوا نالخو أوقات البرنامج تبي سكع على مسكم جنا سلام نعخاتكم يخندك عادي تشاو